ዘሰንብድ ወሳኽ ነዳዲ ኣብ ሽወደንን መንግስቲ ነዚ ወሰኽ ደው ንምባል ደገፍ ክገብር ሓቂኑ ከም ዘሎ ተፈሊጡ። ሃገረ ሩስያ ኣብ ዩክሬን ሰላማውያን ሰባት ንኽወፁ ግዝያዊ ተኽሲ ደው ናይ ምባል ስጉምቲ ክትወስድ እያ ተባሂሉ። ሰላም ዝኸበርኩም ተኸታተልቲ መደብና ዝኻብ ስቶክሆልም ዝመረበሩ ማዕከን ዜና ሃርሞንን ሎሚ 9 መጋቢት 2022 ዝተዳለወ መሰናዶ ዜና ቀንዲ ርእስታት ብምቕዳም ከቕርበልኩም እየ። ምስ ኩሎም ኣብ ስቱድዮ ዘለዉ መሳርሕተይ ነዞም ዝሰማዕኹሞም ቀንዲ ርእስተ ዜናን ካልኦትን ዘጠቓለለ ናይ ዜና መሰናድኦ ድሕሪ ዝመሰጋገሪ ከቕርበልኩም እየ። ሰናይ ምክትታል ምስ ሃርሞኒ ሜድያ። ኣብ ሽወደን ብሰንኪ ዓለም ለኻዊ ቁጠባዊ ቅልውላውን ወሰኽ ዋጋ ነዳድን ተኸሲቱ ዘሎ ኣብ ታሪክ ሽወደን ልዑል ቅልጣፈ ዘለዎ ወሰኽ ነዳዲ ክብ ዝበለ ሻቅሎት ኣብ ቅልውላው ፈጢሩ ከም ዘሎ ክፍለጥ ተኻኢሉ ኣሎ። በዚ መሰረት መንግስቲ ነዚ ቅልውላውን ዋጋ ናህሪ ዋጋ ነዳዲ ንምዕጋት ደገፍ ክገብር ወጢኑ ከም ዘሎ ሚኒስተር ፋይናንስ ሽወደን ሎሚ ንግሆ ገሊጹ ከም ዘሎ ክሕበር ተኻኢሉ ኣሎ። ሎም ረቡዕ ንግሆ ዋጋ 1 ሊትሮ ናፍታ 125 ሳንቲም ብምውሳኽ 28.22 1 ሊትሮ ደይቡ ከም ዘሎን እዚ ከምዚ እንዳሃለዎ ከዓ ብ35 ሳንቲም ናብ 23.34 ን1 ሊትሮ ክብ ዝበለ በንዚንን እቲ ዋጋታት ናይ ውልቀ ሰባትን ኣብ መደበራት ሰብ ክሽየጥ ዝምሕፀን ዘሎ ኣብዚ እዋን እዚ ኣብ ሽወደን ካብ ዘሎ ዋጋታት እቲ ዝለዓለ ምዃኑ ተሓቢሩ ኣሎ። ብምኽንያት እቲ ሩስያ ዝወሰደቶ ወታደራዊ ስጉምቲ ብልዕሊ ዩክሬይና ብቐዳምነት ነዳዲ ጥራይ ዘይኮነስ ኣብ ደቡባዊ ሽወደን እውን ፅዓት ከም ዝውስኽ ዝገበረ ኣብ ዩክሬን ዝተገብረ ውግእ ፍልይ ዝበለ ኩነታት እዩ ከም ዘሎ እቲ ሚኒስተር ኣብሪሁ ኣሎ። ኣብ ዱርኩኺት ስቃይ ሰባት ክበፅሕ ይጅምር ከም ዘሎ ሚኒስተር ቁጠባ ሚካኤል ዳምባሪ ኣብ ዮቶቦሪ ዝገበሮ ምብፃሕ ንኣገልግሎት ተተብ ዝሃቦ ሓበሬታ ኣፍሊጡ ኣሎ። መንግስቲ ድሕርዚ ሓፂር እዋን ህፁፅ ናይ ደገፍ ስጉምትታት ንምቕራብ ተኽእሎታት ይርኢ ከም ዘለውን እቲ ሚኒስተር ከም ዝገለጸን ኣብዚ ዝመፅእ ዘሎ ቀረባ ሰሙናት ወይ ከዓ ሒደት መዓልትታት መንግስቲ ሓደ ርእይቶ ሒዙ ክመፅእ ከም ዝኾነ ኣብሪሁ ኣሎ። ንጹሃት ሰባት ብምቕታል ክትኽሰስ ዝጸንሐት ሩስያ ኣብ ዝተፈላለዩ ከተማታት ዩክሬን ዝርከቡ ሲቪላት ንኻድሙ ተኽሲ ደው ከም እተብል ኣፍሊጣ ኣላ። ሰራዊት ምክልኻል ሩስያ ተኽሲ ደው ምባል ካብ ሎሙ ወጋሕታ 4 ከም ዝጅምር ከም ዘፍለጠን ከም ጸብጻብ መራኸብቲ ሓፋሽ እቲ ሃገር ሩስያ ብዝተፈላለዩ ከተማታት ዩክሬን ሰብኣዊ ኮሪዶራት ክትከፍት እያ ዝብል ትፅቢት ተቐሚጡ ከም ዘሎ ክፍለጥ ተኻኢሉ ኣሎ። ኣብ ርእሰት ከተማ ዩክሬን ኬቭ ሓዊሱ ኣብ ካርኪቭ ማሪዮፖልን ሱሚን ዝተባህላ ቦታታት ተኽሲ ደው ከም ዝበለ ክግለጽ ከም ዝጸንሐን ዘን ከተማታት ኣብዚ እዋን እዚ ኣብ ከቢድ መጥቃዕቲ ሩስያ ከም ዝጸንሓ ይፍለጥ። ተኾነ ብዚ ጉዳይ ካብ ሰብ መዚ ዩክሬን መረጋገፂ ከም ዘይተረኽበን ኣብ መወዳእታ ዝሓለፈ ሰሙን ኣብ ደቡባዊ ምብራቕ ማሪዮፖል ሲቪላት ንኽወፁ 2 ግዜ ዝተገብረ ፈተነ ከም ዘይሰመረ ሰብ መዚ ዩክሬን ሓቢሮም እዮም። ሩስያ ኣብ ግዜ ተኽሲ ደው ምባል ንከተማ ማሪዮፖል ምድብዳባ ብምቕጻል እቲ ፈተነ ክፈሽል ከም ዝገበረት እውን እቶም ጸብጻባት ኣረጋጊጾም ኣለዉ። እቲ ኣብ ዝሓለፈ 2 ዓመታት ብምኽንያት ለበዳ ሽሙ ብዝለዓለ ደረጃ ክስመት ዝጸንሐ ኣብ በዓል መዚ ህዝባዊ ጥዕና ሽወደን ሓላፍን ክኢላን ተመሓላለፍቲ ሕማማት ኮይኑ ክሰርሕ ዝጸንሐ ኣንደሽ ተግነል ኣብ ሽወደን ዝጸንሐ ስርሑ ገዲፉ ኣብ ዓለማዊ ውድብ ጥዕና ኣዋሃዲ ክታበት ኮይኑ ክሰርሕ ሓድሽ ስራሕ ከም ዝጀመረ ኣፍሊጡ። بعالمن بمعكنات زينا شوددن ببزح سمو خبز تتصوعن نايتا خب مملع عالم كل نجر كي عصوت لبدا خمز تخلاخلت زي جبرت حجر شودن زنبر استراتيجي وصاني إدنيرو زتباهل زخيلة
ሕጂ ብደረጃ ዓለም ንነዊሕ እዋን ከምናዮ ዝጸንሐ ስራሕ ምርካቡ ሕጉስኮም ዝኾነ ንማዕከናት ዜና ሽወደን ኣብ ዝሃቦ ሓበሬታ ኣፍሊጡ አንደሽ ተግኔል ኣብ ዘን ዝሓለፋ ክልተ ናይ ለበዳ ዓመታት ንብዙሓት መሳርሕቱ ይፍለዮም ከም ዘሎ ዘሻቕሎን ዝሕስቦን እኳ እንተኾነ ኣብ ዓይኒ ካሜራታትን ምክትታል ማዕከናት ዜና ዝገላግሎ ሓድሽ ስራሕ ምርካቡ ግን ኣዝዩ ሕጉስ ከም ዝኾነ ብዘይቃል ዓለም ከም ዝገለጸ ተነጊሩሎም ንሱ ካብ ዝመጽእ ዘሎ ሶኒ 14 መጋቢት ኣብ ዓለማዊ ውድብ ጥዕና ንጉዳይ ክታበት ኣብ ምውሃሃድን ምስ ካልኦት ቀጥታ ምትእስሳር ዘለዎም ትካላት ውድብ ሕብራት ሃገራት ክሰርሕ ከም ዝኾነ ሎሚ ዝወፀ ጸብጻብ ኣረጋጊጹ ኣሎ። ብመሰረተ ኣሃዛት ውድብ ሕብራት ሃገራት ካብ ምጅማር ኩናት ዩክሬን ንድሓር 2 ሚልዮን ዝኾኑ ዜጋታት ዩክሬን ነታ ሃገር ገዲፎም ከም ዝተሰደዱ ክፍለጥ ተኻኢሉ ዛጊት 1.2 ሚልዮን ካብዞም ስደተኛታት ናብ ሃገረ ፖላንድ ምእታዎም ሰብ መዝታ ሃገር ይገልጹ ክሳብ ሎሚ ብጠቕላላ 2 ሚልዮንን 11,312 ዩክሬናውያን ካብ ሃገሮም ብምስዳድ ኣብ ጎረባብቲ ሃገራት ኣትዮም ምህላዎም ኣብ ውድብ ሕብራት ሃገራት ላዕለዋይ ኮሚሽነር ስደተኛታት ፊሊፖ ግራንደ ብሶሉስ ከም ዝገለጸ ይፍለጥ ማሊ ሶሉስ ዩክሬናውያን ብምብራቕ ክፋል ሓንቲ ከተማ ቢሎም ክወፁ ከም ዝተራእዩን በዚ ድማ መንጎ ሓይልታት ሩስያን ዩክሬንን ግዝያዊ ተኩሲ ደው ናይ ምባል ስምምዕ ተገይሩ ህዝቢ በዘን 5 ኮሪደራት ኣቢሉ ክሓልፍ ከም ዝተገብረ እቲ ዝወፀ ሓበሬታ ረዲዩ ብሰንበት ጥራይ 141,500 ዩክሬናውያን ዶብ ተሳጊሮም ናብ ሃገረ ፖላንድ ክኣትዉ እንከለዉ 100,000 ዝኾኑ ድማ ናብ ቼክ ሪፐብሊክ ኣትዮም ከም ዘለዉ ተፈሊጡ በመሰረት ዩኤንኤችሲአር ዩክሬናውያን ስደተኛታት ናብ ሃገራት ሃንጋሪ፣ ሮማንያ፣ ሞልዶቫያን፣ ስሎቫኪያን እውን ተጓዒዞም ከም ዘለውን ካብ ጠቕላላ ዞም ስደተኛታት እቶም 100,000 ዝኾኑ ዩክሬናውያን ዘይኮኑ ዜጋታት ካልኦት ሃገራት ምዃኖም ጸብጻባት ኣረጋጊጾም ኣለዉ። ትከታተልዎ ዘለኹም ሃርሞኒ ሚድያ እዩ። ድሕሪ እዚ መሰጋገሪን ከምኡውን ናይ ዝሰሙን እዚ ኩነታት ኣየር ናብ ሓጸርቲ ዜናታት ከሰጋግረኩም ሰናይ ምክትታል። ሃርሞኒ ሚድያ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዝጋጣሚ እዚ ንኹልኹም ተኸታተልቲ ሃርሞኒ ሚድያ ንሕብር ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልይሉ እዋን ሃርሞኒ ሚድያ ዕድል ከፊትልኩም ስለ ዘሎ ተጠቀምሉ። ኣባላት ኤውሮጳዊ ሕብረት ሓንቲ ካብኣተን እንድሕር ተጠቂዓ ክሕግዝኣ ሓላፍነት ከም ዘለዎን ዘዘኻኽር ደብዳቤ ብሽወደንን ፊንላንድን ከም ዝተላእከ ቀዳመይቲ ሚኒስተር ሽወደን ወይዘሮ ማግዳሌና ኣንደርሾን ገሊጻ መሰረት ውዕል ለብዘበን ኤውሮጳዊ ሕብረት ሓንቲ ኣባል እቲ ሕብረት እንድሕር ግዳይ ተጻብኦ ኮይና መሬታ ተወሪሩ ኩለን ኣባላት እቲ ሕብረት ዓቕመን ብዝፈቕዶ ክሕግዛ ሓላፍነት ከም ዘለዎን ይድንግግ ከም ዝኾነ እቲ ጸብጻብ ኣረጋጊጹሎ ዝመጽእ ሰሙን ኣብ ሃገረ ፈረንሳይ ዋዕላ ኤውሮጳዊ ሕብረት ከካይድ ኣብ ዝበሃለሉ ዘሎ እዋን ከኣየን እዚአን ክልቲአን ሃገራት ናብቲ ሕብረት ደብዳቤ ተጻሒፉ ኣሎ ክብል ሬድዮ ሽወደን ሓቢሩ ኣሎ። ኣብቲ ንሱዳንን ደቡብ ሱዳንን ኣብ ዘሰሓሕብ ዞባ ኣብየ ዝተባህለ ቦታ ብዝተወልዐ ግጭት ብውሕዱ 27 ሰባት ከም ዝተቐትሉ ንኣፈኛ መንግስቲ ደን ኣጃክ ብምጥቃስ ደኢስት ኣፍሪካ ዝተባህለ ማዕከን ዜና ሓቢሩ ብኣፍራስ ዝመፁ ዕጡቃት ኣብ ከባቢታት ማዲንግ ቶንን ኩልቦልን ዝተባህሉ ቦታታት አንደበታዊ መጥቃዕቲ ብምፍናው ኣብ ልዕሊ ነበርቲ ተንቁሸታት ሞትን መቕሰልትን ከም ዘስሓቡ ዝጠቐሰ እቲ ኣፈኛ መንግስቲ ደቡብ ሱዳን እቲ ኩነታት ሕጂ እውን ኣብ ወጥሪ ከም ዘሎ ኣፍሊጡ መብዛሕቶም ቶም ዝተቆተሉ ኣረጋውያንን ደቂ ኣንስትዮን ከም ዝነበርዎምን ጠንቅቲ ብ5-6 መጋቢት ዝተወልዐ ግጭት ከም ዘይተነፀረ
ኣብ ደቡብ ሱዳን ኣብ መንጎ ዝተፈላለዩ ቀቢላታት ግጭታት ብተደጋጋሚ ከም ዝካየድ ዝተፈላለዩ ጸብጻባት ኣረጋጊጾም ብግብረ ሽበራዊ ስራሓት ዝጥርጠር ኖርዌጃዊ ኣንደርሽ ካሜሩን ኡስተንስቪንግ ኣብ የመን ኣብ ትሕቲ ቁፅፅር መውዓሉ ፖሊስ ኣገልግሎት ጸጥታን ኖርዌይ ብሮድካስቲንግ ኣብ ዝሃቦ ሓበሬታ ኣመልኪቱ ኣብዚ ሕጂ እዋን ክንብሎ ንኽእል እንተሎ ዝጥርጡር ኣብ ርእሰ ከተማ የመን ሰንዓ ኣብ ትሕቲ ቀይዲ ምህላው ከም ዝኾነን ኣባል እቲ ኣገልግሎት ጸጥታ ሃሪስ ሃሮኖቪካ ነቲ ማዕከን ዜና ከም ዝገለጸ ትጸብጻብ ሓቢሩሎ 43 ዓመት ዝዕድሚኡ ካሜሩን ኦስተስቪግ ቅድሚ 10 ዓመታት እዩ ኣብ አልቃይዳ ጨንፈር የመን ተጸንቢሩ ዝብል ሓበሬታ ኣሎ ቦምባታትን ተፈንጀርትን ከምኡውን ኣብ ተሽከርከርቲ ጌርካ ዝትኮስ ነተኩቲ ምስራሕ ከም ዝተማሃረን ኣብ ዝተፈላለዩ ግብረ ሽበራዊ ስራሓት አልቃይዳ ከም ተዋፈረን ብኽፍሊ ጉዳያት ወፃኢ ኣሜሪካ ኣቢሉ ክግለጽ ምጽንሑ ኖርዌይ ቱዴይ ዝተባህለ ማዕከን ዜና ብዛዕባ እዚ ጉዳይ ኣብ ዘውፅኦ ጸብጻብ ኣረጋጊጹ ኣሎ ዝኸበርኩም ተኸታተልቲ ሃርሞኒ ሚድያ ንሎሚ ዝበልናዮም ናይ ዜና መሰናድኦ እዚ ስጋብ ሕጂ ክትከታተልዎ ዝጸናሕኩም እዩ ንምክትታልኩም እንዳመስገንኩ ብስም ኩሎም ኣብ ስቱዲዮ ዘለዉ መሳርሕትና ኣብ ዝመጽእ ዘሎ ዓርቢ ብተመሳሳሊ ናይ ዜና መሰናድኦ ስጋብ ንራኸብ ናይ ሎሚ ምሸት ዜና በዚ ተወዲእሎ ሰላም ደሓናምስዩ ሃርሞኒ ሚድያ ዕለተ ልደት መርዓ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዝጋጣሚ እዚ ንኹልኹም ተኸታተልቲ ሃርሞኒ ሚድያ ንሕብር ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልይሉ እዋን ሃርሞኒ ሚድያ ዕድል ከፊትልኩም ስለ ዘሎ ተጠቀምሉ